سلام سلام تخاطرت مدى فوركس أكاديمي كما يلهم كما يكنيهم أبزر لهم سلام كتلونا تمنون لو ما أنت دما أزي أقدس زخونة أرست حيزة مسير لهم نسدما زعبا فوركس كوريليشن ودما أمونغوتهم بيرس زلو زمدناتات زدسس أرست حيزة مسير لهم كساب مودات دما بسمونا كاتولني عدمكم إزي ናይ ካረንሲ ኮሪሌሽን ወይ ድማ ናይ ካረንሲ ዝምድናታት ምፍላጥ ኣብ ማርኬት እንገብሮ ሪስክ ወይ ኣብ ማርኬት ክንኣቱ ከለና ናይ ማርኬት እዩ ኣብ ናህና ዳይሬክሽን ዝኸይድ ወይ ድማ ኣንጻርና ዝኸይድ ምፍላጥ ብጣዕሚ ኣገዳሲ እዩ። ብከምዚ መንገዲ ድማ ነቲ ናህና ኣብ ማርኬት እንኣትዎ ሪስክ ከነጉድሎ ንኽእል ኢና። ስለዚ ኩሉ ግዜ እቶም ኮሪሌትድ ዝኾኑ ወይ ድማ ብፖዚቲቭ ኣብ ሓደ ዳይሬክሽን ዝኸዱ ወይ ድማ ናብ opposite direction ዝኸዱ ፔርስ ሓደ ብሓደ ክርኢና ነዚኦም ምፍላጥ ኣገዳሲ እዩ። ብልክዕ ካብ ክልተ ንላዕሊ ፔርስ ወይ ድማ ካረንሲ ትሬድ ክንገብር ኣብ ንጅምረሉ ግዜ ነቲ ሓደ ፔር ባይ ኢልና ነቲ ኣንጻሩ ዘሎ ድማ ሴል ንኸይንብሎ ወይ ድማ ባይ ንኸይንብሎ ክሕግዘና ይኽእል እዩ። ስለዚ ብቐዳምነት በቶም ፖዚቲቭ ኮሪሌትድ ዝኾኑ ብሓንሳብ ናብ ሓደ ዳይሬክሽን ዝኸዱ ፔርስ ክንርኢና ማለት እዩ። ስለዚ ኣብዚ ከምዚ ኣብ ስክሪን ንሪኣ ዘለና ኢሮ ዩኤስዲ ላትና ኩሉ ግዜ ኢሮ ዩኤስዲ ናብ ባይ ወይ ናብ ሴል ኣብ ትኸደሉ ጂቢፒ ዩኤስዲ ከዓ ሲሚላሪቲ ኣለዋት ክሳብ 9% ዝኸውን ሲሚላሪቲ ኣለወን ማለት እዩ። ስለዚ ጂቢፒ ዩኤስዲ ንድሕር ባይ ንብል ኣለና ኮይና ኢሮ ዩኤስዲ ከዓ ኣት ደ ሴም ታይም ንባይ ይኸይድ ከም ዘሎ ንፈልጥ ኣለና ማለት እዩ። ሕጂ ኢሮ ዩኤስዲ ባይ ኢልካ ጂቢፒ ዩኤስዲ ሴል ንኸይትብል ነቲ ሪስክ ናትካ ሚኒማይዝ ንኽትገብር ድማ ይሕግዘና ማለት እዩ። ስለዚ ኣብ ቻርት መፂና ናይ ጂቢፒ ዩኤስዲ ቻርት እንድሕር ርኢናዮ ጂቢፒ ዩኤስዲ ቻርት እንድሕር ርኢናዮ ኣብዚ ክንሪኦ ንኽእል ኢና እቲ ሲሚላሪቲ ናይዚኦም ፔርስ እዚአን ትሪእዎ ኣለኹም። እቲ ፔር ኣት ደ ሴም ታይም ንሴል ዳይሬክሽን ይኸይድ ነይሩ ክምለስ ከሎ ከዓ ኣት ደ ሴም ታይም ሲሚላር ዳይሬክሽን ይኸይድ ኣሎ ማለት እዩ። ስለዚ ኩሉ ግዜ ጂቢፒ ዩኤስዲ ኤንድ ኢሮ ዩኤስዲ ፖዚቲቭ ኮሪሌሽን ኣለዎም ማለት እዩ። ኢሮ ዩኤስዲ ጂቢፒ ዩኤስዲ ንድሕር ፖዚቲቭ ኣለዎም ኮይኑ ከዓ ኢሮ ዩኤስዲ ምስ ዩኤስዲ ሲኤችኤፍ ምስ ዩኤስዲ ካድ ምስ ኤንዚዲ ዩኤስዲ ከዓ ኦፖዚት ወይ ድማ ኔጋቲቭ ኮሪሌሽን ኣለዎም ማለት እዩ። ሕጂ ብዚኣ ክንሕዛ ዘለና ኢሮ ዩኤስዲ ንድሕር ንባይ ንብሎ ኣለና ጂቢፒ ዩኤስዲ ንድሕር ንባይ ንብሎ ኣለና ኮይና at the same time ከዓ ዩኤስዲ ካድ ዩኤስዲ ሲኤችኤፍ ኤንዚዲ ዩኤስዲ ንሴል ዳይሬክሽን ይኸዱ ኣለዉ ማለት እዩ። ስለዚ ኣብዚኣ ናይ ጂቢፒ ዩኤስዲ ደሊት ጌርና እዚ ናይ ዩሮ ዩኤስዲ ክኸውን ከሎ ዩኤስዲ ሲኤችኤፍ እንድሕር ኣብዚኣ የእቲናያ ምክንያቱ ኔጋቲቭ ኮሪሌሽን ስለ ዘለዎን ማለት እዩ። ዩኤስዲ ሲኤችኤፍ እንድሕር የእቲና ኣብዚ ሕጂ ራእይዎ እቲ ሓደ ማርኬት ንሴል ክኸይድ ከሎ እቲ ሓደ ማርኬት ከዓ ንባይ ይኸይድ ትብሎም ኦፖዚት ሚረር ማለት ራእይዎ ኣብዚ ክንሪኦ ንኽእል ኢና። ኣብዚ እንድሕር ርኢናዮ ኢሮ ዩኤስዲ ንባይ ክኸይድ ከሎ ዩኤስዲ ሲኤችኤፍ ከዓ ንሴል ይኸይድ ነይሩ ኣት ደ ሴም ታይም እዚ ንባይ ክኸይድ ከሎ ከዓ ኢሮ ዩኤስዲ ሴል ይኸይድ ልክዕ ናይ ሚረር ኮፒ ማለት እዩ። እዚኦም ሕጂ ዳርጋ 100% ኔጋቲቭ ኮሪሌሽን ክንብሎም ንኽእል ኢና ማለት እዩ። ኣት ደ ሴም ታይም ኢሮ ዩኤስዲ ምስ ዩኤስዲ ካድ ምስ ኤንዚዲ ዩኤስዲ ዝኣመሰሉ ፔርስ ከዓ ኔጋቲቭ ኮሪሌሽን ወይ ድማ ኣንጻራዊ ዝኾነ ዳይሬክሽን ኣለዎም ማለት እዩ። ኣብ ሓደ ፖዚቲቭ ኮሪሌሽን ዘለዎም ከዓ ክንርኢ ኢና። ኣብዚ ኤዩዲ ዩኤስዲ እንድሕር ጌርናዮ ኣውስትራልያን ዶላር ምስ ናይ ኣውስትራልያን ዶላር ምስ ዩኤስዲ ማለት እዩ there is similarity ምስ XAU ዩኤስዲ ምስ ጎልድ ሲሚላሪቲ ኣለዎ። እዚ ማለት ኩሉ ግዜ ጎልድ ንሴል ክኸይድ ከሎ at the same time ከዓ ኤዩዲ ዩኤስዲ ንሴል ይኸይድ ኤዩዲ ዩኤስዲ ንባይ ክኸይድ ከሎ ጎልድ ከዓ at the same time ወሱ ሲሚላሪቲ ይኸይድ። ስለዚ እዚኦም ከዓ ፖዚቲቭ
correlation ኣለዎም ማለት እዩ similar ምስኦም NZD USD ኣብዚኣ እንድሕር sorry NZD USD እንድሕር ኣብዚኣ ወሲደ NZD USD እንድሕር ወሲድና ኣብዚኣ ኒውዚላንድ ዶላር ምስ USD ማለት እዩ እንድሕርናዮም ሰለስቲኦም ሓደ ዓይነት ዳይሬክሽን ኣለዎም ማለት እዩ ሕጂ እዚኦም ፔርስ እዚኦም ከዓ ፖዚቲቭ ዝኾነ ኮሪሌሽን ወይ ድማ ፖዚቲቭ ዝኾነ ዝምድና ኣለዎም ማለት እዩ ስለዚ እቶም በዓል ዩሮ USD GBP USD ሓደ ፋሚሊ ክኾኑ ከለዉ ጎልድ AUD USD NZD USD ጋ ሲሚላሪቲ ኣለዎም እዚ ማለት እንታይ እዩ ኣውስትራልያን ኒውዚላንድን ዜን ሃገራት ዜን ኣብ ናይ ኮሚዲቲ ዝብል ዲፐንድ ዝኾነ ኣታዊታት ስለ ዘለዎም ብፍላይ ኣብ ጎልድ ማለት እዩ ሕጂ ንሳተን ዋጋ ናይ ጎልድ ክጎድል ከሎ ኣት ደ ሴም ታይም ዋጋ ናይ AUD ናይ NZD ፔርካ እናጎደለ ይኸይድ ብኻልእ መንገዲ ኣብ ስቶክ ማርኬት ዝኾነ ስቶክ ማርኬት ወይ ድማ እቲ ኢኮኖሚ ጀነራል ኢኮኖሚ ክራሽ ይኸውን ኣሎ ኔጌቲቭ ዝኾነ ነፋስ እንድሕር ሃልይዎ ኮይኑ ማርኬት ናይ ዓለም ማርኬት ከምዚ ይኸውን ኣሎ ሪሴሽን ይመፅእ ኣሎ ክበሃል ከሎ ሕጂ ኣብዚ ግዜ እዚ ፖዚቲቭ ወይ ድማ ተደለይቲ ዝኾኑ ባጤራታት እውን ኣሎ እዚኦም ካረንሲ እዚኦም ሕጂ CHF GPY ዩሮ ጎልድ ዝኣመሰሉ ፓየርስ ሕጂ እዚ ከምዚ ዓይነት ዜናታት ንዕኦም እንታይ ጠቃሚ ወይ ድማ ፖዚቲቭ ምክንያቱ ከም ሴፍ ሄቨን ተባሂሎም እዮም ዝፅውዑ ዝኾነ ሰብ ሪሴሽን እንድሕር ይመፅእ ኣሎ ኮይኑ ወይ ድማ እንድሕር ኣብቲ ማርኬት ዝኾነ ኮንፊደንስ እንድሕር ዘይብሉ ገንዘቡ ብCHF ናይ ስዊስ ፍራንክ ብጃፓኒዝ የን ብዩሮ ብጎልድ ክሕዞ ስለ ዝደሊ ኣብዚ ግዜ እዚ እዚኣቶም ፖዚቲቭ ኮሪሌት ይኾኑ ኣለዉ USD ኣውስትራልያን ዶላር NZD CAD እዚኦም ፓየርስ እዚኦም ከዓ በንፃሩ ናብ ሴል ይኸዱ ማለት እዩ ምክንያቱ ኣብቶም ኣሰት ዲፐንድ ዝኾናሎም ንሳተን ኣብኦም ሰብ ትራስት ስለ ዘይብሉ እንታይ ይኸውን ኣሎ ናብዚኦም ሴፍ ሄቨን ዝበሃሉ ፓየርስ ይኸይድ ኣሎ ኣት ደ ሴም ታይም ናይ ስቶክ ማርኬት ወይ ድማ ዋጋታት ናይ ዓለም ኢኮኖሚ ሪካቨር እናኾነ ክመፅእ ከሎ ሰብ ኣብ ዘሎ ማርኬታት ንድሕር ኮንፊደንስ እናገበረ ይመፅእ ኣሎ ኮይኑ ከዓ USD AUD NZD CAD ዝኣመሰሉ ፓየርስ ኣት ደ ሴም ታይም ይዓብዩ ማለት እዩ ወይ ሰብ ዋጋናቶም ይውስኽ እቶም ሴፍ ሄቨን ንብሎም ዝነበርና ካብ በዓል CHF GPY ዩሮ ኤንድ ጎልድ ዝኣመሰሉ ከዓ እንታይ ይኾኑ ዋግኦም እናጎደለ ይኸይድ ምክንያቱ ሰባት ካብቲ ተዓቂቦም ዝፀንሑ ወይ ሴፍ ሄቨን ኢሎም እትዮም ዝፀንሑ GPY CHF ዩሮ ጎልድ ዝፀንሐ ባጤሮም ኣውፅኦም ከፍርዎ ይጅምሩ ኣለዉ ማለት እዩ ስለዚ ንሳቶም በዚ ሰዓት ዝኻ ቫልዩ ናቶም እናጎደለ ይኸይድ ስለዚ እቲ ፖዚቲቭን ኔጋቲቭን ኮሪሌሽን ናይ ፓየርስ ምፍላጥ ብጣዕሚ ወሳንነት ኣለዎ ካብ ክልተ ንላዕሊ ፓየርስ ትሬድ ክንገብር ኣብ ንጅምረሉ ንኣብነት ከምቲ ቀዲመ ዝበልክዎ ማለት እዩ እንታይ ዓይነት ፓየር ዘለኹ ባይ ወይ ሴል ዝብል ዘለኹ እቲ ካልኣይ ድማ ምስኡ ፖዚቲቭ ድን ኔጋቲቭ ኮሪሌሽን ዘለዎ ብምፍላጠ ሓደ ሪስክ ናተይ ሚኒማይዝ ይገብር ኣለኹ ኣብ ደ ሴም ታይም ከዓ እቲ ዘለኹ ፓየር እንድሕር ይፈልጦ ኣለዮ ኮይኑ ናበይ ከም ዝኸይድ ብኡ መሰረት ከዓ ናተይ ፕሮፊት ከዕብዮ ይኽእል ማለት እዩ ስለዚ ሎማዓንቲ ዘዳለኹዋ ቪድዮ እዚኣ ትመስል ነራ ዝኾነ ሕቶ ወይ ድማ ዝያዳ ክበርህ ትደልይዎ እንተልዩ ኣብ ኮመንት ክትፅሕፉለይ ትኽእሉ ኢኹም ብዛዕባ እውን ካልእ ተወሳኺ ቪድዮ ክገብረልኩም ይኽእል እየ ስለዚ ክሳብ መወዳእታ ዝተኸታተልኩምኒ እንዳመስገንኩን ሎማዓንቲ ዘዳለኹዋ ቪድዮ ብዚኣ ክውድየ ኣብ ቀፃሊ ብካልእ ቪድዮ ክንራኸብ ኢና ሰሰናዩ ቻው